عزوز سلامتنا تقبلوا نايز شانلنا ቤተሰብ ዝኾንኩም ኩልኩም ቤተሰብ ዘይኮንኩም እውን እዋናዊ ዜናታት ክትከታተሉ ሰብስክራይብ ብምግባር ተጸንበሩና ነዚ ቪድዮ ድማ ላይክ ብምግባር ጀምርዎ ነዚ ዕለት ዝሓርናዮም ትኩሳት ዜናታት ናዋኹም ክነብል ኢና ምሳና ክትጸንሑ በኽብሪ ንዕድም ክቡራት ተዓዘብቲ ማእኸላይ ምብራቕ ዝምልከቱ ሓበሬታታት በብሰዓት እናወፁ ይርከበሉ ናብቲ ሰበር ሓበሬታ ምስ እንሰግር ድማ አዘርባይጃን ናብቲ ኩናት ተጸምቢራ ትርከብ ናይ ኢራን ሰብ አልቦ ነፈርቲ ድሮናት ኣብ አዘርባይጃን ኣብ ዝርከብ መዕርፎ ነፈርትን ቤት ትምህርትን መጥቃዕቲ ምፍጻመን ስዒቡ እቲ ግጭት ናብ አዘርባይጃን እውን ሰፊሑ ይርከባሉ በቲ ካልእ ወገን ቀጤርን ባሕሬንን እውን ህቱፅ መግለፂ ኣውፅአን ኣለዋ ንገዛእ ርእሰን ክከላኸላ ክብላ ናብቲ ኩናት ከም ተጸምበራ ተፈሊጦሎ ብፍላይ ቀጥሬን ኣብ ዝሃበቶ ሓያል መግለፂ ነዚ ሓቢራ ትርከባላ በቲ ካልእ ወገን ኣሜሪካ ካልእ ዘፍርሕ ኣዕናዊ መሳርሒ ኣብ ልዕሊ ኢራን ብሎሚ ኣትሒዙ ስጉምቲ ከም ዝውሰድ ገሊጻ ኣላ ክሳብ 70,000 ቶን ዝምዘን ቦምብ ዝሕዝ ምዃኑ ስዒቡ ከቢድ ጉድኣት ኣብ ልዕሊ ኢራን ክወርድ እዩ ተባሂሉ ተሰጊኡ ይርከብ እተን ነፈርቲ ድማ ኣብ ልዕሊ ኢራን ደብዳቤ ካይዳ ከም ዘለዋ ኣሜሪካ ኣረጋጊጻ ትርከብ እምበር ሕዚ ኸኣ ናብቲ ዋና ዝርዝር ክንሰግር بفلما أذربيجان نبتوان نوج مصنبارا تحبيرولو نا إيران سوا ألبو نفرت درونات أبلعلي أذربيجان متقعتي مورادان سعيبو منقسة هاجر نبكنا تزنبيرولو نا إيران سوا ألبو نفرتي أبلعلي أذربيجان بزفترو متقعتي كلتا سلماوان سوات كم زقاسلو منستري قدات وصعي أفليتلو متقعتي درون إيران أم معروفو نفرتي أذربيجان كتوردن كلا اتا خالقيتي درون دما أب حربي تمرتي وريقا كبل ات منستر قريسلو እቲ መጥቃዕቲ ድሮን ኣብ ሓደ መዕርፎ ነፈርቲ ጉድኣት ዘወረደ ኮይኑ ክልተ ሰላማውያን ሰባት ከም ዝቆሰሉ እውን በዓል ስልጣናት ሃገር ገሊጹ ኣሎ ኣብ አዘርባይጃን ዝርከቡ ኣምባሳደር ኢራን ኣብቲ ጉዳይ መብርሂ ክህቡ ከም ዝሓተቱ እውን እቲ ሚኒስትሪ ገሊጹ ኣሎ ንኢራን ዘለና ሓያል ተቃውሞ ገሊጽና ኣለና ክብል እውን ተሰሚዑ ኣሎ ንገዛእ ርእስና ክንብል ግብረ መልሲ ክንህብ ክንግደድ ኢና ክብል ገሊጹ ጉዳይ ማእኸላይ ምብራቕ ሕዚ እውን እናተጋደደ ዝኸይድ ዘሎ ምዃኑ እናተገለጸ ይርከብ ሎሚ ድሕሪ ቀትሪ ዝወፁ ሓበሬታታት ከም ዘመላኽትዎ እንተኾይኑ መንግስታዊ ቴሌቪዥን ኢራን ተዋጋእቲ ባሕሪ ሎሚ ኣብ ወሽመጥ ባሕሪ ኣብ ሓንቲ ናይ ኣሜሪካ ነዳዲ ጽዕነት መርከብ ስጉምቲ ከም ዝወሰደ ኣፍሊጡ ኣሎ ናይ ኣሜሪካ ነዳዲ እትጽዕን ዓባይ መርከብ ኣብ ክፋል ወሽመጥ ባሕሪ ብሚሳኤል ከም ዝተሃርመት ተሓቢሩ ዘሎ ኣብዚ ሕዚ ሰዓት እታ መርከብ ትነድድ ከም ዘላ ተፈሊጡ እቲ ሓበሬታ ወሲኹ ኣብ መንጎ ወሽመጥ ባሕሪ ክሳብ ውቅያኖስ ህንዲ ሙሉእ ብምሉእ ተቆጻጺርዎ ከም ዝርከብ ብምግላጽ ሕጂ እውን እንተኾነ ናትና ትእዛዝ ንዕቐን ዝሓልፋ መራኽብ ቀጥታዊ መጥቃዕቲ ክወርድን ይኽብል ተሓኒሎም በዚ ተኣሳሰረ ዜና ኣሜሪካ ኣዝየን ዓነውቲ ዝተባህላን ናይ ኣሜሪካ ሓጺናዊ ኢድ ተባሂለን ዝጽውዓን 42 ዝተሰመያ ቦምብ ዝድርብያ ነፈርቲ ወታደራዊ ዕላማታት ንኸድብድባ ካብ ሎሚ ሓድሽ መምርሒ ከም ዝተዋህበን ተገሊጹ እዘን ቦምባ ዝድርብያ ነፈርቲ ሎሚ ኣብ ልዕሊ ኢራን ከቢድ መሃሰይቲ ከም ዘውረዳ እውን ተጸብጺበሎ እምበኣርከስ ክቡራት ተመልከትና ነዚ ሰዓት ዝሓዝናዮም ዜናታት እነዚኦም ይመስሉ ነይሮም ሓደሽቲ ምዕባለታት በብሰዓቱ ክነፍልጠኩም ኢና ሒዝናዮም ንመጽእ እዋናዊ ዜናታት ኣብ ሰዓቱ ንኽበጽሐኩም ሰብስክራይብ ምግባርኩም ኣረጋግጹ ሰናይ ጻንሒት